ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ከመይ ቀኒኹም? ጸጋ ጥዕናኹም። ትንሳኤ የሱስ ክርስቶስ ብዝብል ካብ ቃል ኣምላኽ ካብ ወንጌል ሉቃስ 24 ካብ 1 ስጋዕ 12 ኣንቢብና፣ ብሓቂ ዶ የሱስ ዝበሃል ክርስቶስ ኣብዛ ምድሪ እዚኣ ነይሩ እዩ? ብሓቂ ዶ ኸ የሱስ ንሱ ተሰቒሉ ሞይቱ ተንሲኡ እዩ? ቃል ኣምላኽ ምስክር ታሪኽ ናይ ጸላእቲ ዘቕርብዎ ሓሶት ክርክራት ብምልኡ ክንድህስሶ ኢና። ስለዚ ጎይታና የሱስ ክርስቶስ ብሓቂ ዶ ተሲኡ እዩ? ብመሰረቱ የሱስ ክርስቶስ ኣይነበረን ዝብሉ ጥፉኣት ኣእምሮ ከም ዘለዉ ክንፈልጥ ይግብኣና እዩ። ሼክስፔር ነይሩ እንተበልካዮም ስቕ ኢሎም ዝቕበሉ፣ መጽሓፉ ኸዓ ዘንብቡ፣ በዓል ቄሳር በዓል ፈርዖን ዝበሃሉ ነይሮም ዝብል ታሪኽ ናይ ዓለም ረኺቦም ከም ዝነበሩ ንኽኣምኑ ዘይጽገሙ። እቲ ኩሉ ዝምስክረሉ የሱስ ክርስቶስ ኣብዛ ምድሪ እዚኣ ተመላሊሱ፣ ተኣምራት ገይሩ፣ ተሰቒሉ፣ ሞይቱ፣ ተንሲኡ ዝብል ግና ንምእማን ዝጽግሞም ምኽንያቱ እንታይ ኮን ይኸውን? ካብ ቃል ኣምላኽ ክንርኢ ኢና። እግዚኣብሔር ተመስገነ ይኹን። እግዚኣብሔር ክዛረበና እዩ እሞ ጽን ኢልና ነስተብህል፣ ንጸሊ። እግዚኣብሔር ክዛረበና እዩ። እግዚኣብሔር ጎይታ ሰራዊት፣ በዚ ቅዱስ ቃልካ እቲ ህያውን እቲ ሓቅን ሕልና ዝረትዕ ብኹሉ ድማ ዝምስከር ናይ የሱስ ክርስቶስ ሞትን ትንሳኤን፣ እቲ ናይ ብሓቂ ወንጌል መሰረት ክርስትና ዝኾነ፣ ሰይጣን ብኹሉ ነገር፣ ብኹሉ ዓቕሙ፣ ብኹሉ ሓይሉ ከፍርሶ፣ ክብድሆ እሞ ከም ዘየለ ገይሩ ከእምን፣ ናቱ ነገር ክተክል ብዙሕ ዝጽዕሮ፣ ሎሚ በዚ ቃልካ እዚ ፈሺሉ ክተርፍ፣ ንቓልካ ክተጋሃሉ ከም ዝፍጸም ድማ ክትገብሮ ይጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ንሰምዑ ዘበሉ ብትንሳኤ ናይ ክርስቶስ ሓርነት ክረኽቡ፣ ክፍስሁ፣ ትንሳኤ ከም ዘለዎም ኣሚኖም ድማ ኣማዕድዮም ተስፋ ክገብሩ ብየሱስ ክርስቶስ በዚ ቃል እዚ ክትዛረቦም እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣብቲ መወዳእታ ሓደ ደቂቕ ክተርፎ ከሎ ድማ ኩሎም ዝሓመሙ፣ እቲ ምእንትኦም ዝሞተን ተንስአን ክርስቶስ እንተ ደኣ ልቦም ሂቦምዎ፣ ስሊኦም ቆሲሉ ሕማሞም ወሲድዎ እሞ፣ ኩሉ መርገም ንሱ ኣብ ዝባኑ ተሰኪምዎ ከፊልዎ እሞ፣ ካብ መርገም፣ ካብ ሕማም፣ ካብ ጸልማት፣ ካብ ኣጋንንቲ ሓራ ዝወፅሉ ሽም ጸዊዖም ክድሕኑ፣ ኣብቲ ዝሕመሙ ኣእዳዎም ከንብሩ ክትረድኦም፣ ንስኻ ክትርከበሎም እጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ወንጌል ሉቃስ 24 ካብ 1 ስጋዕ 12። በታ ቀዳመይቲ መዓልቲ ሰሙን እቲ ዘዳለኦ ሽቱ ሒዘን፣ እተን ምስ ክርስቶስ ክሳዕ መስቀል ዝኸዳ ማለት እዩ፣ ካልኦት እውን ምሳታተን ኣንጊሄን ናብ መቓብር መጻ። እቲ እምኒ ኸዓ ካብቲ መቓብር ተገልቢጡ ረኸብኦ። ኣብኡ ኣትየን ከዓ ስጋ ጎይታና የሱስ ክርስቶስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ፣ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚአን ደው በሉ። ፈሪሀን ገጸን ናብ ምድሪ ምስ ኣድነና ኸዓ ንሳቶም፣ "ንምንታይ ከ ነቲ ህያው ኣብ ማእከል ምውታት ትደልዮ ኣለኽን? ንሱ ተንሲኡ ኣብዚ የለን። ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክርኦ" በልወን። ነቲ ዘረብኡ ኸዓ ዘከርኦ። ካብቲ መቓብር ተመሊሰን ድማ እዚ ኹሉ ነቶም 11ን ነቶም ካልኦት ኩሎምን ነገርኦም። እተን እዚ ንሃዋርያ ዝነገርኦ ድማ ማርያም በዓልቲ መግደላን ዮሃና ማርያም ኣደ ያዕቆብን ምሳታተን እውን ካልኦት ኣንስቲ እየን። ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንወንን። ጴጥሮስ ግና ተንሲኡ ናብቲ መቓብር ጎየየ። ድንን እንተበለ ኸዓ እቲ መግነዝ ጥራዩ ተነቢሩ ረኣየ። በቲ ዝኾነ ብልቡ እናተገረመ እውን ናብ ቤቱ ተመልሰ እናበለ እቲ ናይ ትንሳኤ ዛንታ ይቕጽል። ንኽልተ ሰብ ኤማሁስ ናብ ኤማሁስ ዝበሃል ካብ የሩሳሌም ርሕቕ ዝበለ ሓደ 10 ኪሎ ሜትር ዝምርሓቑ እናኸዱ ከለዉ ምስኦም ሕውስ ኢሉ ድማ ከም ዝተዛረቦም፣ ብድሕሪኡ ድማ ነቶም 11 ብሓንሳእ ኮፍ ኢሎም ከለዉ፣ ብድሕሪኡ ድማ ኣብ ወንጌል ዮሃንስ ምዕራፍ 20 ከም ንሪኦ ምስኦም ዘይነበረ ቶማስ እውን ኣብቲ ዳግማይ ትንሳኤ እንብሎ ከም እተገልጸሉ ተዛሪቡ ኣሎ። ብሓቂ ዶ የሱስ ዝበሃል ኣብ ታሪኽ ዓለም ነይሩ እዩ? ሓደ ሸውዓተ ምስክርነት ብዛዕባ የሱስ ክዛረብ፣ ብዛዕባ ስቕለቱን ሞቱን ትንሳኤኡን ድማ ፍልይ ብዝበለ ክዛረብ። ቀዳማይ፣ ቅዱሳት ጽሑፋት ብዛዕባ የሱስ ንምድሓን ሰብ ከም ዝመጽእ፣ ከም ዝውለድ፣ ተኣምራት ከም ዝገብር፣ ከም ዝስቀል፣ ከም ዝመውት፣ ከም ትስእ ኣይተዛረቡን ድዮም? ብሙሴ ተጻሕፉ፣ ብነቢያት ተዘርቡ ኣይነበሩን? ቅድሚ የሱስ ምውላዱ ቅድሚ 700 ዓመት፣ ኣብ ዘፍጥረት ምዕራፍ 3 ድማ ቅድሚ 4 5 ሽሕ ዓመት ኣቢሉ ተዘርበ፣ ግና ብሙሴ ተጻሕፈ። 2000 ዓመት ዝገበረ ጽሑፍ ኣይመስከረን ድዩ? ኣብ ኢሳያስ ጥራይ፣ ኢሳያስ ምዕራፍ 7፣ ኢሳያስ ምዕራፍ 9፣ ኢሳያስ ምዕራፍ 11፣ ኢሳያስ ምዕራፍ 12፣ ኢሳያስ ምዕራፍ 25፣ ኢሳያስ ምዕራፍ 35፣ ኢሳያስ ምዕራፍ 40፣ 45፣ 52፣ 53፣ 56፣ እዚ ኩሉ ብዛዕባ የሱስ ኣይዛረብን ድዩ? እንታይ ጽላል እዩ? 700 ቅድሚ ልደተ ክርስቶስ በዓል ሚክያስ ኣብ ምዕራፍ 5፣ በዓል ሚልክያስ ኣብ ምዕራፍ 2ን 3ን ኣይተዛረቡን ድዮም? ሙሴ ከምዚ ኸማይ ዝበለ ነቢ ከተንስኣልኩም ኢሉ ኣብ ዘዳግም 18 ኣይተዛረበን ድዩ? ናብ መስዋእቲ ክመፁ ከለዉ ኣበር ዘይብላ ገንሸል ስለ መስዋእቲ ሓጢኣት ከቕርቡ ኢሉ ናይ መን ምሳሌ ኮይና ደኣ ትቐርብ ነይራ? ስለምንታይ ደኣ ኣብርሃም ንወዱ ክስውኦ ብኣምላኽ ተነጊርዎስ ካራ ኣብዛ ክሳዱ ከቕርብ ከሎ ገንሸል ኣብቲ ጥቕኡ? ልክዕ ኮ ይስሐቅ ንወዲ ኣምላኽ እዩ ዝመስል። እግዚኣብሔር ኣብርሃም ከም ኣቦ፣ ይስሐቅ ከም ወዲ ግደፍ ኢልዎ። ኢየሱስ ክርስቶስ ከም ዝመጽእ ኣብነትን ምሳሌን ኮይኖም ኣይሓለፉን ድዮም? ዳዊት ብዛዕባ የሱስ ኣይተዛረበን ድዩ? ብዛዕባ ልደቱ፣ ብዛዕባ ንግስነቱ፣ ብዛዕባ ስቕለቱ፣ ብዛዕባ ሞቱ ኣይተዛረበን? ኣብ ምዕራፍ 16፣ ኣብ ምዕራፍ 2 ብዛዕባ ልደቱ፣ ኣብ ምዕራፍ 8 ብዛዕባ ምንጋሱ፣ ምግዝኡ፣ ገዛኢ ምዃኑ፣ ኣብ ምዕራፍ 16 ብዛዕባ ስቕለቱ፣ ጥፍኣት ከም ዘይርኢ ከይተረፈ ተዛሪቡ። ኣብ ምዕራፍ 22 ኤሎሄ ኤሎሄ ላማ ሰበቅታኒ ኢሉ። ኣብ ምዕራፍ 69 ኣይተዛረበን። ብዛዕባ የሱስ ኣይተዛረቡን። መንፈስ ቅዱስ ብኣፎም ኣይተዛረበን። የሱስ ክርስቶስ ከዓ ኣብ ወንጌል ማቴዎስ 16፣ ድሓር ኣብ 17፣ ድሓር ኣብ ምዕራፍ 26 ብዛዕባ ስቕለቱ ሞይቱ ከም ትስእ ብኣፉ ኸ ኣይተዛረበን። ነቲ ዝበለ ክንዘክርኦ ኣይበሉን። መንሱ ሓሲ ተዛሪቡ። ስጋ ደኣ ኣዳለኻለይ እምበር መስዋእቲ ደለኻን ኢሉ ኸ ኣይተዛረበን ድዩ? መስዋእቲ ሕሩድ ባህ ኣየበለካን ኢሉ። መዝሙር ዳዊት ምዕራፍ 40 ፍቓድካ ክገብር ኢለ መጽእ ኣለኹ ኢሉ ኣብ መስቀል ባህ ዘብል ፍቓድ ኣምላኽ ዝፈጸመ ኣይተዘርበን እዩ። ኣብቲ ካልኣይ ነጥቢ እቶም ኣርባዕተ ወንጌላት ምስ የሱስ ዝነበሩ ብዛዕባኡ ዝመስከርዎ ምስክርነት የለን ድዩ? ብዛዕባ ልደቱ፣ ብዛዕባ ተኣምራት ምግባሩ፣ ብዛዕባ ስቕለቱ፣ ሞቱ፣ ትንሳኤኡ ማቴዎስ ተዛሪቡ፣ ማርቆስ ተዛሪቡ፣ ሉቃስ ተዛሪቡ፣ ዮሃንስ ተዛሪቡ። እሞ ኣርባዕተ ምስክር እናሃለዉ ኣርባዕተ ሓሶት ይዛረቡ። እሞ እቲ ሓደ ነቲ ሓደ ቀዲሕዎ ትብል ትኸውን። ምሕራይ ማቴዎስ፣ ማርቆስ ተመሳሳልነት ኣለዎም። ሉቃስ ድማ ኣይነበረን፣ ግን ካብቶም ተኸታቲሎም ዝፀሓፉ መዝጊብዎ ኣሎ። ዮሃንስ ከ? ማቴዎስ ከ? ምስኡ ይነበሩ እንድዮም። ካልእ ምስክር ከ? ብድሕሪ የሱስ ክርስቶስ ጳውሎስ ዝበሃል ተጻራሪ ነቶም ኣመንቲ ክርስቶስ ከሳድድ ናብ ደማስቆ፣ ናብ ሶርያ ዝበሃል ዓዲ እናኸደ ኣንጻር እናተሰለፈ ኣይተረትዐን ድዩ? ኣብ መንገዲ ብራእይ ኣይተገልጸሉን ድዩ? ሳውል፣ ሳውል፣ ንምንታይ ትሰጎኒ? እቲ ተጻራሪ ዝነበረ ከመይ ገይሩ እሞ ገለ ወፈፍዮ ኮይኑስ ከምዚ ሕልሚ ድዩ ተራእይዎ? ብዛዕባኡ ክዛረብ እየ። እቶም ካህናት ኣንጻር ክርስቶስ ዝነበሩ ኣብ ግብረ ሃዋርያት ምዕራፍ 6 ብዙሓት ካብ ካህናት ከዓ ንእምነት ተኣዘዙ ኢሉ መስኪሩሎም ኣሎ። ገሪምዎ ስለ ዝኾነ። ድሓር ከዓ እዞም ኩሎም ወንጌል ዝሰበኹ ሃዋርያት ምስኡ ዝነበሩን ድሓር ጳውሎስን ኩሎም በቲ ዝበርሃሎም፣ በቲ ተቐበልዎ ብርሃን፣ በቲ ዝረኣይዎ ናይ ሞትን ስቕለትን ትንሳኤ ብምሉእ ሪኦም መንፈስ ቅዱስ ተቐቢሎም ናብ ብዘሎ ዓለም ወንጌል ክምስክሩ ኸይዶም። ሓሶት ይምስክሩ። ንሓሶት ከ ህይወቶም ይውፍዩ። ንሓሶት ንስኻ ርእስኻ ትውፊ ዋላ ገንዘብ ትቐበል። እሞ ሓደ እንተሞተስ ኩሎም ይሞቱ። ገዲፎሞ ኸ ዘይከዱ ተኾይኖም እኳ ደኣ ምስኦም ዘይነበረ ኣንጻሮም ናይቶም ኣመንቲ ናይቶም ሃዋርያት ዝነበረ እስጢፋኖስ ክቕተል ከሎ ኣብኡ ዝሓበረ ጳውሎስ ከ ስለምንታይ ክሳድ ይህብ ንሓሶት? መን ለዊጥዎ ንጳውሎስ? መን ለዊጥዎም ነቶም ገፈፍቲ ዓሳ ዝነበሩ? መን ለዊጥዎም? እንታይ ለዊጥዎም? ስእሎም ድዮም ሃለውለው ዝብሉ? ከምኡ ትገብር ስኻ ሓሶት። እሞ ንሳቶም ዝሕራይ እቶም ብወንጌሎም ዝተለወጡ ግብረ ሰዶማውያን፣ ነውራማት፣ ቀተልቲ፣ ሰረቕቲ፣ ሓሰውቲ ዝነበሩ ኩሎም ከ በቲ ወንጌል ንሳቶም ዝሰበኽዎ ተለዊጦም። ብዙሓት ካብ ኣይሁድ ናብ እምነት ክሳዕ 50,000 ዝኾኑ ኣብ ግብረ ሃዋርያት 21 ተመስኪሩሎም ኣሎ። ብሽሓት ዝቁፀሩ ናብ እምነት መፂኦም። ጳውሎስ ኣብ ቆሮንጦስ፣ ኣብ ኣቴን፣ ኣብ ኤፌሶን፣ ኣብ ፊልጲ፣ ኣብ ዝተፈላለዩ ዓድታት ወንጌል ሰቢኹ ብዙሓት ተለዊጦም ሰብ ኮይኖም ኣጋንንቲ ውፅኦም። ኣጋንንቲ ዝበሃል ከ የለን ድዩ? ኣጋንንቲ ብሽም ዝሞተ ሰብ ይወፁ ኢሎምኻ? በቲ ሞይቱ ዝተስአ ኣፅዋሮም ገፊፉ ብግልፂ ዘስተሓፈረ የሱስ ክርስቶስ ብሽሙ ዶ ኣይኮነን ኣጋንንቲ ዝወፁ? ደቂ ኣስቄዋ ኣብ ግብረ ሃዋርያት 19 በቲ ጳውሎስ ሰብኮ የሱስ ክርስቶስ ውፁ ነምሕለኩም ኣለና ኢሎም። ኣስማተኛታት እዮም። ንየሱስ ፈልጦ ንጳውሎስ ኣይስሕቶም። ንስኻትኩም ከ እንታወት ኢኹም ኢሉ ኣየጓየዮም እንዲ። ህያው የሱስ ክርስቶስ ወዲ ኣምላኽ። ጲላጦስን ሄሮድስን ከ ኣብ ዘመኖም ኣይነበሩን? ኣብ ዘመን የሱስ ኣይሰቐልዎን? ንሓድዶም ኣይተቐባበሉሉን? ይሕዝን እዩ። እሞ ኣብቲ ዘመኖም የሱስ ከም ዝነበረ፣ ጲላጦስ፣ ሄሮድስ ከም ዝነበሩ፣ ጆሰፉስ ፍላቪዩስ ዝተባህለ ኣይሁዳዊ ታሪክ ጸሓፊ ብዛዕባኦም ጸሓፎ ኸ ደኣ እንታይ ክትብል ኢኻ? ጆሰፉስ ፍላቪዩስ ዝበሃል ካብ 33 ዓመተ ምህረት ክሳዕ 94 ዓመተ ምህረት ዝነበረ ናይ ታሪኽ ጸሓፊ ኣይሁዳዊ ብዛዕባ የሱስ ክርስቶስ ጽሒፉ ኣሎ፣ ተዛሪቡ ኣሎ። ብዛዕባ ዮሃንስ መጥምቕ ተዛሪቡ ኣሎ። ታሪኽ ዓለም ዝምስክሮ ኣብ ላይብረሪ ትረኽቦ፣ ኣብ ቤተ መዛግብቲ፣ ኣብ ቤተ መጽሓፍቲ። ድሕሪ 600 ዓመት ዝመጸ ናይ እስልምና እምነት ብወረ ብወረ በትን በትን ካብ ዝረኸቦ መዝጊቡ እንጂል ኣብ ዝብል ክፍሊ ጽሑፍ ብዛዕባ ሚርያም ኢሉ ዒሳ ኢሉ ስለምንታይ የዘንቱ? ካበይ ኣምጺእዎ? ድሕሪ 600 ዓመት ድሕሪ ልደተ ክርስቶስ ዝመጸ ናይ እስልምና ከመይ ገይሩ ኣሰር ናይ የሱስ ክርስቶስ ክዛረብ ክኢሉ? ተኣምራት ይገብር ከም ዝነበረ ተዛሪቡ። ካበይ ኣምጺእዎ? ኣጋንንቲ ኸ ብዛዕባ የሱስ ኣይመስከሩን ድዮም? ኣይመስከሩን። ኣብ ምድሪ እስራኤል እናተመላለሰ ኣብ ማርቆስ ምዕራፍ 1 ጋኔን መስኪሩ፣ ኣብ ማቴዎስ ምዕራፍ 8 ኣጋንንቲ መስኪሮም፣ ኣብ ሉቃስ ምዕራፍ 7ን 8ን ኣጋንንቲ መስኪሮም። ኣብ ማርቆስ ምዕራፍ 1 እንታይ ኢሉ? ጋኔን ከዓ፣ ጋኔን እኮ ኣይመውትን እዩ። ሽዑ ነይሩ፣ ሕጂ ኣሎ። ሕራይ ታሪኽ ተሪፉ በል። ኣታ ኣይመውትን እዩ ጋኔን ይብለካ ኣለኹ። መንፈስ እዩ። ስለዚ ይምስክር ኣሎ ስጋዕ ሕጂ። ጋኔን ክምስክረልካ እዩ፣ ሓሳዊ፣ ዓመፀኛ ጋኔን ክምስክረልካ። ጋኔን ስለ ዘለካ ዶ ኣይኮነን ንክርስቶስ ኣይተንስእ ትብል ዘለኻ? ዘብለካ ዘሎ መን ይብለካ ኣለኹ። ማርቆስ ምዕራፍ 1 ካብ 23፣ ካብ 21፣ ኣብ ቅፍርናሆም ኣተወ። ብኡ ብኡ ኸዓ ብሰንበት ናብ ቤት ጸሎት ኣትዩ መሃረ። መን? የሱስ ክርስቶስ። ድሕሪ ጾምን ጸሎትን 40 መዓልቲ 40 ለይቲ። ከምቶም ጸሓፍቲ ዘይኮነ ስልጣን ከም ዘለዎ ይምህሮም ነበረ እሞ ብትምህርኡ ተገረሙ። ብዘገርም ስልጣን ይሰብኽ። ኣብ ቤት ጸሎቶም ድማ ርኹስ መንፈስ ዘለዎ ሰብኣይ ነበረ። ንሱ ኸዓ የሱስ ናዝሬታዊ ኢልዎ። በዓል ናዝሬት ከይተረፈ ምዃኑ፣ ኣታ ዓዱ ከይተረፈ ጠቒስሉ ኣሎ። ምንባሩስ ግደፎ፣ ዓዱ ኣብ ናዝሬት ይዓብዩ እሞ ናዝሬታዊ ኢልዎ። ምሳኻ እሞ እንታይ ኣሎና? ከተጥፍኣና ዶ መጺእካ? ኣታ ናይ ኣምላኽ ቅዱስ። ንስኻ ግን ኣይፈለጥካዮን። ናይ ኣምላኽ ቅዱስ እዩ የሱስ። መን ምዃንካ ፈሊጠካ ኣለኹ እናበለ ጨደረ። የሱስ ከዓ ስቕ በል፣ ካብኡ እውን ውፃእ ኢሉ ገንሖ። እቲ ርኹስ መንፈስ ከዓ ፈንጠርጠር ኣበሎ፣ ብዓብዪ ድምፂ እናጨደረ ከዓ ካብኡ ወፀ። ኩሎም ድማ እንታይ እዩ እዚ? እዝስ እንታይ ሓድሽ ምህሮ እዩ? ንርኹሳት መናፍስቲ ብስልጣን ይእዝዞም፣ ንሳቶም ከዓ ይእዘዝዎ ኣለዉ እናበሉ ንሓድዶም ክሳዕ ዝተሓታተቱ ሰንበዱ። ወዲኡ ድማ ብኡ ብኡ ናብ ኩላ ሃገር ገሊላ ወፀ ይብል። ካልእ ከ? የሱስ ክርስቶስ ምስ ተሰቕለ ምድሪ ጸልሚቱ እዩ ንተወሰነ እዋን። ኣብ ታሪኽ ምዝጉብ ከም ዝኾነ ትፈልጥ ዶ? እዚ ሓደ ምድርን ቀጥቂጣ የሱስ ክርስቶስ ተፈጸመ ምስ በለ ምድሪ ትመስክራታ። እቲ ብኡ ዘሎ ምንቕናቕ ኣብቲ ከባቢ መርሚሮም ረኺቦም እዮም። ተነቓነቐ ናይ ምድሪ ክፍሊ ከም ዘሎ ስማዕ እሞ ምስ ተነቓነቐ እታ ምድሪ ሲ እንታይ ኮይኑ? ኣብ ማቴዎስ መቓብራት ተኸፊቱ ግዲ ኣብኡ ዝነበሩ ስጋ ቅዱሳን ህያው ኮይኑ ግዲ። ድሕሪ ሰለስተ መዓልቲ ከዓ ናብ ከተማ ኣትዮም ከባቢ 500። ስለዚ ኣብ ቀዳማይ ቆሮንቶስ ምዕራፍ 15 ናይዞም ተስኡ ካብ 500 ዘይውሕዱ ተገልጸ ኢሉካ። ኣታ ሸይጣን መስኪሩ፣ ሙታት መስኪሮም፣ ህያዋን መስኪሮም፣ ምድሪ መስኪራ፣ ጸላእቱ መስኪሮም። እቶም ክሕልዉ ናብ መቓብር ዝኸዱ ኸ መስኪሮም ግዲ። ስኻ ኸዳ መታለሊ ሓሳዊ። 200 ዓመት ዝገበረ ሼክስፔር ግና መፅሓፍቱ ኣሎ ነይሩ ይብሉኻ። ሪኢኻ ዲኻ ደኣ እሞ? ናይ መፅሓፍ ይመስኪሩልካ። ናይ የሱስ ዝበለጸ ምስክር ኣሎ ብለካ ኣለኹ። ካብ ሸክስፔር ዝበልጽ፣ ካብ ኣሪስቶትል ዝበልጽ፣ ናይ ግሪክ ፈላስፋታት ክትብል ትውዕል። ኣብ ቤት ትምህርቲ ምሁርካ ኣሪስቶትል፣ ፕላቶ፣ ገለ ገለ። ኣታ ስማዕ ብለካ ኣለኹ። ሰይጣን ደኣ ይኽልክለካ ኸይህሉ፣ ብኡ ምድሓን ስለ ዝኾነ፣ ብኡ ምንጋፍ ስለ ዝኾነ ኣስተውዕል። ስለዚ ቁፅሪ 50 ምዕራፍ 27 ማቴዎስ፣ ኢየሱስ ከም ብሓድሽ ብዓብዪ ድምፂ ጨርሐ፣ ነፍሱ ድማ ወፀት። እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። ፀሓይ ጸልመተት፣ ኣብቲ ላዕሊ እዩ ዘሎ። ቁፅሪ 45፣ ካብ 6ይቲ ሰዓት ጀሚሩ ክሳዕ 9ይቲ ሰዓት ከዓ ብዘሎ ምድሪ ጸልመተ እዩ ዝብለካ ዘሎ። ኣብቲ ከዓ ጨሪሑ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ተተርቲሩ፣ ካብ ላዕሊ ተተርቲሩ። መጋረጃ ደኣ መን ይትርትሮ? ገዚፉ እኳ እዩ፣ ርግዱ ክንድዚ እኳ እዩ፣ ክንድዚ ፅፍዒ ኢደይ። ካብ ላዕሊ ኢኻ፣ ካብ ታሕቲ ይኮነን ሰብ ገይርዎ ኸይትብል። እንታይ ኢሉ? 52 መቃብራቱ፣ እወ፣ ኖ፣ 51፣ እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ፣ ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ። ክዝረኣዮ ብዙ ከባቢ ጂኦሎጂስትስ ሪኦም እዮም፣ ኣርኪኦሎጂስትስ ረኺቦም እዮም። መቃብራቱ እውን ተኸፍተ። ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ። ድሕሪ ትንሳኤ ከዓ ካብ መቃብሮም ወፂኦም ናብታ ቅድስቲ ከተማ ኣተው፣ ንብዙሓት ከዓ ተረኣዩ። ተረኣዩ ይብለካ ኣለኹ። ድሓር ምስ ተስአ እንታይ ኢሎም? ኣብ ቁፅሪ 11፣ ንሳተን ምስ ከዳ፣ ተን ደቂ ኣንስትዮ፣ መላእኽቲ ኣበሲሮመን ኪዳን ገዳ ምስ በልዎን ምስ ከዳ፣ ሓያሎ ካብ ሓለውቲ ናብ ከተማ መጺኦም፣ እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። እቶም ዓቀይቲ ከዓ ብዙሕ ወርቂ ሃብዎም እሞ፣ ብለይቲ ደቂስና ከለና ደቀ መዛሙርቱ መጺኦም ሰሪቖምዎ ኢልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ፣ ንኣኻትኩም እውን ከም ዘይትጉህዩ ክንገብረኩም ኢና በልዎም። እቲ ወርቂ ተቐቢሎም፣ ገንዘብ ተቐቢሎም፣ ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረሉ። ዓሻ ዝተኸለለ ባም ናይ ነቕሎ ላይ እሞ የሱስ ምስ ተስአ ተጠራጢሮም ኢሉ፣ ንምእማኑ ጸጊምዎም ኢሉ፣ ምትሃት ዝርእዩ ዘለዉ መሲልዎም ኢሉ። እሞ ኣብ ቅድሚኦም በልዐ ኢሉ ሉቃስ። ንመንፈሲ ስጋን ዓጽምን የብሉን፣ ገለ ዝብላዕ ዘሎ ኢሉ ኢልዎ። ሂቦሞ ኣብ ቅድሚኦም በሊዑ። ኣታ መንፈስ ወይ ድማ ገለ ራእይ ትሪኦ ትጭብጦ ዲኻ? ይበልዕ ድዩ መንፈስ? ድሓር ከም ሎሚ ሰንበት ተሲኡ ቶማስ ኣብ መንጎኦም ኣይነበረን። እቶም 11 ጥራዮም ነይሮም። ይሁዳ ኣስቆሮታዊ ሞይቱ እዩ። እቶም 10 ንሱ ገለ ኸይዱ ነይሩ። ዳግማይ ትንሳኤ እንብሎ ቶማስ ከዓ መጺኡ። ኣነ ኢልዎም፣ ክርስቶስ ተሲኡ ምስ በልዎ፣ ኣነ ሽንካሩ ኸይረኣኹ፣ ኣብ ጎድኑ ኸየእተኹ፣ ፈጺመ ኣመኒነ ኢልዎ። ቶማስ ማለት ማንታ ማለት እዩ። እሞ ተጠራጢሩ ብምርኣይ ኣሚኑ። ሳላ ዝረኣኻ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ግና ብፁዓን እዮም ኢልዎ። ንዓበል ኣማን እምበር ተጠራጣሪ ጎድነ ይርአ ኢልዎ። ጎድኑ ርእይዎ፣ ኣእዳዉ ርእይዎ፣ ኣእጋሩ ርእይዎ። ካብ ዝበለ ምስክር እንታይ ትደሊ? ዮሃንስ ከ እንታይ መስኪሩ? ኣሎ ዶ ሞይቱ ኢሉ ኩናት ገይሩ ካብቶም ወተሃደራት ጎድኑ ምስ ወግኦ ማይ እንደምን ወፂ። ማይ እንደምን ዘይሞተ ይወፅእ ኢሎምኻ? ማይ እንደምን እኮ ዝፈላለ ምስ ሞተ እዩ ሰብ። እቲ ደሙ ተደኣ ወጊእካ ደም ጥራይ ዝወፅእ፣ ድሕሪ ሞይቱ ግን ማይ እንደምን ይፈላለ። ስማዕ፣ ብሓሶት ተመልአ ናይ ዓመፅቲ ዘረባ ሰሚዕካ ኣይትታለል። የሱስ ሞይቱ፣ ተሰቒሉ፣ ሞይቱ፣ ተንሲኡ። እኳ ደኣ ናይ ሃዋርያት ምስክርነት ትንሳኤ እዩ። ብብዙሕ ትብዓት ድማ ብዛዕባ ትንሳኤ የሱስ ክርስቶስ ይሰብኩ ነበሩ እዩ ዝብል። ካልእ ስብከት እኳ ዘይነበሮም፣ ክርስቶስ ተሰቒሉ ሞይቱ ተንሲኡ፣ ወንጌል፣ ወንጌል ብስራት ማለት እዩ። ስለዚ ዝተውዕል እምበር ክሓትን ተጠራጠርትን እንታይ ይብሉ? ኣብ ጌጋ መቓብር ስለ ዝኸዱ እዩ ተሲኡ መሲልዎም፣ ዘየለ መሲልዎም ጌጋ መቓብር እዮም ከይዶም። እቲ መቓብር ንሱ ይኮነን። ኣታ ኣፅኒዕኩም ሓልው እኮ እዮም ተባሂሎም። እንታይ ዝብል ኣሎ? 27 ማቴዎስ ካብ 62። ንፅባሒቱ ድሕርታ ምድላው እትውዕል መዓልቲ እንተቐቢሩ እንዲ የሱስ፣ ድሓር ሊቃውንቲ ካህናትን ፈሪሳውያንን ናብ ጲላጦስ ተኣኪቦም፣ "ጎይታይ፣ እቲ መስሓቲ ብዛዕባ የሱስ እዩ፣ ብህይወቱ ከሎ ድሕሪ ሰለስተ መዓልቲ ክትንስኤ ከም ዝበለ ዘከርና። ስለዚ ደቀ መዛሙርቱ ብለይቲ መጺኦም ከይሰርቅዎ እሞ ንህዝቢ ካብ ሞታት ተንሲኡ ከይብሉ፣ ካብታ ቀዳመይትስ እታ ዳሕረወይቲ ስሕተት ከይትገድድ እቲ መቓብር ክሳዕ ሰለስተ መዓልቲ ክሕሎ ኣዝዝ" በልዎ። ጲላጦስ፣ "ሓለውቲ እነውልኩም፣ ከይድኩም ከም ፍልጠትኩም ኣጽኒዕኩም ሓልዉ" በሎም። ከይዶም ነቲ መቓብር ኣጽንዕዎ፣ ነቲ እምኒ ድማ ምስቶም ሓለውቲ ኮይኖም ማሕተም ገበሩሉ። ስማዕ፣ መልኣኽ እግዚኣብሔር ይገልቢጥዎ ብለካ ኣለኹ። ምክንያቱ ኣብ ማርቆስ ምዕራፍ 16 ክኸዳ ከለዋ በዓል ማርያም መግደላዊት መን ደኣ ክግልብጠልና እየን ዝበልኦ መልኣኽ ገልቢጥዎ። የሱስ ከዓ ቅድሚኡ ተሲኡ። ስለምንታይ? መንደቕ ኣይክልክሎ፣ እምኒ ይክልክሎ፣ ተሲኡ ገዲፍዎም ከይዱ። ስለዚ ክንቅፅሎ ኢና። እተን ኣርባዕተ ሓሰውቲ መሰኻኽር ዘቕርብዎ ኣብ ዝመፅእ ካልኣይ ክፋል ከቕርብ እየ። በዓል ተዳለዉ ንጸሎት። እቶም ዝሕመኩም የሱስ ህያው እዩ። ህያዋን ክገብረኩም እዩ። ጎይታይን ኣምላኸይን በዛ ሰዓት እዚኣ ሓሚሞም ዘለዉ፣ መርገም ዝዋግኦም፣ ጸልማት ዘንጸላልዎም፣ ኣጋንንቲ ዘሸግርዎም በየሱስ ስም ኣእዳዎም ኣብ ዘንበርዎ ይቀንጠጥ። በየሱስ ስም ሽምካ ጸዊዖም ይድሓኑ። በየሱስ ስም ሓዊ እግዚኣብሔር መጽያ ትብልዓዮ፣ ትብልዓዮ ነቲ ሕማም፣ ነቲ መርገም፣ ነቲ ኣብ ርእሲ ዘሎ መርዘን፣ ነቲ ጸልማት በየሱስ ስም፣ በየሱስ ስም፣ በየሱስ ስም፣ ብሽም የሱስ ልቐቕ፣ ኪድ፣ ልቐቆ፣ ልቐቃ፣ ልቐቆ፣ ልቐቃ፣ በየሱስ ስም ተሲ ዘይትገብሮ ግበር። ኣጆኻ ብሽም የሱስ ኣሜን።